ነገራት ኣብዚ ቀይ ስር ኣለኒ። ቀይ ስር ሓደ ሓሙሽተ ሽዱሽተ ዝኸውን ድቕቕ ድቕቕ ዝበለ እዩ። ከምዚ ገይረ በቲ ናይ ሽጉርቲ መጣሕኒ ገይረ ጥሒነዮ ኣለኹ። እዚ ማለት እዩ ኣድቅቕ ኣቢለዮ ኣለኹ። ኣብዚ ከዓ ካሮት ኣለኒ። ካሮት ከዓ ቁሩብ እየ ገይረ ዘለኹ። ነቲ ቀይ ስር ፍርቁ ማለት እዩ። ኣብዚ ከዓ ሽጉርቲ፣ ሓንቲ ዓባይ ሽጉርቲ እየ ተጠቂመ ዘለኹ። ኣድቅቕ ኣቢለ ከምዚ ገይረ መቲረዮ ኣለኹ ማለት እዩ። ሽጉርቲ ጻዕዳ ከኣ ኣለኒ፣ ቀይ ስር። ሽጉርቲ ጻዕዳ ብጣዕሚ እዩ ዝፈቱ፣ ብጣዕሚ እዩ ዘጥዕሞ እንድሕር ሽጉርቲ ጻዕዳ ብዝሕ ኣቢልናሉ። ሶ ኣብዚ ገይረ ኣለኹ ሽጉርቲ ጻዕዳ ሓደ ማንካ ዓብን ፈረቓን፣ ዳርጋ ክልተ ማንካ ማለት እዩ። ቀይ ስር ብጣዕሚ እዩ ዘጥዕሞ ሽጉርቲ። ጉዕ በርበረ ከኣ ኣብዚ ገይረ ኣለኹ። ክልተ ዓቢ ጉዕ በርበረ ኣድቅቕ ኣቢለ መቲረ ኣለኹ። እቲ ካልእ ስለ ዝደቐቐ ምስኡ ክስታይ ክኾነለይ ኢለ ኣድቂቐ ኣለኹ። ዋላ ብነዊሑ ከዓ ክንቆርጾ፣ ከምቲ ኣድቅቕ ኣድቅቕ ኣቢልና፣ ኣርቅቕ ኣቢልና ከዓ ክንቆርጾ ንኽእል ኢና። ኣብዚ ከዓ ጨው ኣለኒ። ጸሊም በርበረ ሓደ ናይ ማንካ ሻሂ፣ ጨው ከዓ ድኣኽለኒ ማለት እዩ። ቀሪበ ኣለኹ። ኣቨካዶ ኦይል ከዓ ኣለኒ። መብዛሕትኡ ግዜ ኣቨካዶ ኦይል፣ እዚ ግሬፕ ሲድ ኦይል እየ ዝጥቀም፣ ኦሊቭ ኦይል ከዓ እጥቀም እየ። ኩሉ እጥቀም እየ፣ ግን ዝበዝሐ እዚ ኣቨካዶን እቲ ግሬፕ ሲድ ኦይል ጽቡቕ እዩ ንጥዕናኻ ስለ ዝበሃል መብዛሕትኡ ግዜ እዚ እየ ዝጥቀም ማለት እዩ። ድስቲ ኸኣ እዚኣ ዕሙቕ ዝበለት ድስቲ ገይረ ኣለኹ ማለት እዩ። እዚኣ ድስቲ ብጣዕሚ እየ ዝፈትዋ። እንድሕር ክትገዝኣ ደሊኻ፣ ካብ ሓቂ ፈትየያ፣ ካብ ወልማርት እንደ ገዚአዮ ነይረ። እዚ ቴስት ድብል ብራንድ ኣብ በዓል ዩቱብ ወላ ኣብ ፌስቡክ እዞም ኩክ ድገብሩ ብራንድ ምሽ ኣሎ፣ ቴስት ድብል እዚ ማለት እዩ። እሱ እዩ። ወላ ኣብ ኦቨን ክኣቱ ድኽእል እዩ፣ ዳች ኦቨን እዩ። ብጣዕሚ ጽቡቕ እዩ። ካብ ወልማርት እንደ ገዚአዮ። ናይ ብሓቂ ፈትየያ፣ ክንደይ ግዜ ተጠቂመላ ኣለኹ። ወላ ኣብዚ ዩቱብ ከማን ርኢኽና ኢኽን ክገብራ ከለኹ። እንድሕር ወልማርት ከይደ ካልእ መዓልቲ በቃ ክውስኽ ኢለ ኣለኹ። ምኽንያቱ ናይ ብሓቂ ፈትየዮ፣ ጽቡቕ ድስቲ እዩ። እንደገና ከምቲ ድሕዝ ኣይኮነን። ብጣዕሚ ጽብቕቲ እያ እንድሕር ክትገዝኣ ደሊኽን። ኦፍ ኮርስ ፒንክ ከዓ ማይ ፌቨሪት ከለር ፒንክ ገይረ። እንድሕር ክትገዝኦ ደሊኽን ኣብ ወልማርት ኣለክን። ኣነ ከዓ ኣብ ድኸድክዎ ግዜ ክገዝእ ኢለ ኣለኹ። ብጣዕሚ ጽብቕቲ ድስቲ እያ እዚኣ። ሕጂ ሽጉርተይ ክእትዎ እየ። ዘይቲ ከዓ ድኣኽለኒ፣ ዘይቲ ክገብረሉ እየ። እዚ ከዓ ምስኡ ክእትዎ እየ፣ ምስኡ ክቐልዎ እየ፣ እዚ ካሮት ማለት እዩ። ሽጉርቲ ኣጸቢቐ ኣይቆለኹዎን፣ ብሓንሳብ ክቐልዎ ኢለ። እዚ ከዓ ኣለኹ ማለት እዩ። ቁሩብ ጸኒሐ ከዓ ነቲ ክስታይ ክእትዎ ማለት እዩ። ምስኡ ክቑሎ፣ እቲ ቀይ ስር ከዓ ክሕውሶ እየ። ኣጸቢቐ ኣይቆለኹዎን፣ ሕጂ ከዓ እቲ ቀይሕ ስር ከዓ ከእትዎ እየ ማለት እዩ። ኩሉ ዳርጋ ብሓንሳብ እዩ። ቁሩብ ክስታይ ገይረ፣ ሽጉርቲ ንበይኑ ቁሩብ ገይረ፣ ቁሩብ ጥብስ ኣቢለ፣ እቲ ካሮት ከዓ ከምኡ ቁሩብ ጥብስ ኣቢለ፣ ሕጂ ከዓ እዚ ቀይሕ ስር እትየሉ ኣለኹ ማለት እዩ። እዚ ናይ ጾም መግቢ ብጣዕሚ ጽቡቕ፣ በቃ ደስ ዝብለካ። ኣነ ናይ ጾም ኣይስልችወንን እዩ። መብዛሕትኡ ግዜ ብዙሕ ስጋ ገለ ኣይበልዕን እየ። ዓደስ ብጣዕሚ እየ ዝፈቱ፣ ከምቲ ዝበልኩኹም ዓደስ ማለት እዩ። እንደገና ከምታ ናተይ ኣሰራርሓ ከዓ ብጣዕሚ ጥዕምቲ እያ። ነታ ናተይ ዓደስ ሰሪሐያ ዘለኹ ቅድሚ ሕጂ ማለት እዩ። ኣብኣ ኣቲኹም ረእይዋ። ኣሰራርሓ ናይ ዓደስ ቁሩብ ፍልይ ዝበለት እያ፣ ግን ብጣዕሚ ጥዕምቲ እያ እታ ናተይ። ንሳ ከዓ ሰሪሕኩም ፈትንዋ ኢኹም። ማለት ለውጢ ኩሉ ሰብ ነናቱ ኣሰራርሓ ኣለዎ። ናተይ ግን ንሳ እንድያ፣ ግን ብጣዕሚ ጥዕምቲ ስለ ዝኾነት በቃ ዓደስ በቃ ከምዚ ኣብ ሰሙን ሰለስተ ግዜ ገለ ኩሉ ግዜ ክህልወኒ ኣለዎ። ብጣዕሚ እየ ዝፈቱ። እዚ ከዓኒ ከምሳት ከዓ ፅቡቕ እዩ። ቀይ ስር ሕጂ ዎልማርት እንድሕር ንግሆ ከይድና፣ ከምዚ ንግሆ ሰዓት 8 ወይ ሰዓት 9 እንድሕር ከይድና ፅቡቕ ቀይ ስር ኢኻ ትፈቱ። ናይ ዎልማርት ቀይ ስር እየ ዝፈትዎ። ኣብ በዓል ሃይቪ ገለ ኣብ ካልእ ብዙሕ ከምዚ ናይ ዎልማርት ይኮነን። ኣብ ዎልማርት ግን ብጣዕሚ ፅቡቕ ቀይ ስር እዩ ዘሎ። ብፍላይ ንግሆ እንድሕር ከይድካ ወላ ሓምሊ ከማን ኣብኡ ፅቡቕ እዩ ዘሎ። ሕጂ ኣነ ንግሆ ከይድ ሓደ ሓደ ግዜ ዝሰርሖ ማለት እዩ። ወላ ብካሮት ዝሰርሖ ወላ ብደይ ካሮት ብጣዕሚ እየ ዝፈቱ። ከምሳት ናይ ፆም ገለ ብጣዕሚ እየ ዝፈቱ ኣነ። ኣይከደንክዎን። ሓምሊ ዝፋውሎ ገለ ቀይ ስር ገለ ከም ዝሰርሕ ከለኹ ኣይኮድንን እየ። ምክንያቱ ድሕሪ ከዲንካዮ ፀሊም እዩ ዝኾን፣ እቲ ሓምሊ ደስ ኣይብለካን እዩ። ከምኡ ከዓ እቲ ካብሎ ከዓ ደስ፣ ኩሉ ከቲተ ከምዚ ዝገብሮ ማለት እዩ። እዚ ኣሕምልቲ ገለ ክገብር ከለኹ ኣይከድኖን እየ። ሕብሩ ፀሊም ስለ ዝኸውን ከይከደንኩ እየ ክገብሮ ማለት እዩ። ሕጂ ከዓ ፃዕዳ ሽጉርቲ ክእትዎ እየ። ሕጂ ከዓ ፀሊም በርበረ ክገብረሉ እየ። ሕጂ ከዓ ጨው ክገብረሉ እየ። ቁሩብ ክፅበየ ስለ ዘየብሰልክዎ ኣፀብ ቀልጢፉ ይበስል እዩ። ቀደም ኣብሲለ ገብሮ ነይረ፣ ግን ሕጂ ግን ከምዚ ገይረ እየ ዝገብሮ። ከብስል ከለኹ ንከምዚ ሰላጣ ክጥቀም ከለኹ ማለት እዩ፣ ምስ ድንሽ ገለ ገይረ የብስሎ። ከምዚ ምስ እንጀራ ዝብላዕ ከምዚ ክገብሮ ከለኹ ግን ኣየብስሎን እየ፣ ከምዚ ገይረ እየ ዝገብሮ ማለት እዩ። ሕጂ በሲሉለይ ኣሎ። ምስ ኣጥፋእኽዎ እቲ ሓዊ፣ እቲ ክስታይ ክእትወሉ እየ ማለት እዩ፣ ጉዕ በርበረ። ሕጂ እዛ ፍርቂ ማንካ፣ ንእሽተይ ማንካ ገይረ ኣለኹ። እዚ ጉዕ እቲ ዝተረፈ ከዓኒ ብላዕሊ ክገብሮ እየ ማለት እዩ። ክቕርቦ ከለኹ ብላዕሊ ክገብሮ እየ። እቲ ሓዊ ኦልሬዲ ኣጥፊአዮ ዘለኹ። በሲላ ኣላ ሕጂ። ናይ ብሓቂ ጽቡቕ ጨንኡ ደስ ይብለካ። ሽጉርቲ ጻዕዳ ብዙሕ ስለ ዝገበርኩሉ በቃ ብጣዕሚ ደስ ይብለካ። ጸሊም በርበረ ከዓ ካልእ ማለት ኣይገብረሉን እየ። እዚኣ ቀላል ናተይ ኣሰራርሓ ማለት እዩ። ኩላትና ነናትና ኣሰራርሓ ኣለና። እዛ ናተይ ከዓ እዚኣ ትመስል ማለት እዩ። ሕጂ በሲላ ኣላ። ካልእ ማለት ክንበልዕ ከለና ሽሮ ወይ ዓደስ ገለ ሓዊስና ኣብ ፍሪጅ ነጽንሖ። ድሓር በቃ ክልተ ዓይነት ገለ ክኸውን ከሎ ኣይስልችወካን እዩ ናይ ጾም። እዚኣ ትመስል ሰሪሐያ ኣለኹ። በቃ ሬዲ ኮይና ኣላ። ብጣዕሚ ቀላል እያ፣ ጥዕምቲ ከዓ ማለት እዩ። ሰሪሕኩም ክትፍትንዋ ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም ይራኸበና። ከምቲ ዝበልክዎ ብዝተኻእለኒ መጠን ናይ ጾም ክሰርሕ እየ ዘለኹ። ከምኡ ክገብር ክፍትን እየ። እዚኣ ትመስል ናይ ሎማዓንቲ። ኢንጆይ ጌርኩማ ክትኮኑ ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ።